ከመይ ቀኒኹም ኣብ ኩሉ ኩርናዓት ዓለም ተዘርጊሕኩም ዘለኹም ክቡራትን ክቡራን ተኸታተልቲ ኤሪትሪያን ሚድያ ኔትወርክ፣ ከምቲ ኩሉ ግዜ እነቕርበልኩም ሎሚ እውን ሓንቲ ጋሻ ኢና ቀሪብናልኩም ዘለና። ሓገዝኩም ከይፍለ ኣቐዲምና ብትሕትና ንሓትት። ብቐጥታ ናብቲ ዕላል ከስግረኩም እየ። ሰናይ ምክትታል። መጀመርታ ሸዊተይ ብሙሉእ ሽምክን ድሕረ ባይታኽን ክንጅምር ኢና ክተዕልና። ኣነ ሽመይ ሸዊት ኪሮስ ይበሃል። ኣኽርያ ዓብየ፣ ኣርባዕተ ኣስመራ ከዓ ይቕመጥ እነብር። ኣብ ኣርባዕተ ኣስመራ እየ ዘለኹ። ኣተዓብያኺ ከመይ ይመስል ነይሩ? እንዳዓበኹስ ኣደይ እንዳበርበረት ተሰሪሓ፣ ኣቦይ ከዓ ኣውቶቡስ እንዳሰርሐ ከሎ ኣጋጣሚ ካብ ስራሕ ወስድዎ። ካብ ስራሕ ምስ ወሰድዎ ይተሓዝ። ቅድም ሰምበል፣ ዳሕራይ ከዓ እዚ ክስታይ፣ እዚ እንዳ ማርያም ግቢ፣ ካብ ማርያም ግቢ ኣብ ቁሸት ርሻን። ሕጂ ቅድሚ ምርሻኑ ግን ነደይ እንታይ ኢልዋ ነይሩ? ምሕረተይ ኢልዋ። ምናልባት ተወሊድኪ ወዲ ተኾይኑ ዓወት፣ ጓል ተኾይና ሸዊት በልያ ኢልዋ። ኣነ ከዓ ጓል ኮይነ ሸዊት ሽመይ ኮይነ። ኪሮሰይ ውፉይ፣ ፈዳይን ምዃኑ ኩሉ ወዲ ኣኽርያ ይፈልጦ እዩ። ወዲ ኣኽርያ እዩ። ኣኽርያ እዩ ተወሊዱ ዓብዩ። ኣደይ እውን ኣብኡ እያ ተወሊዳ ዓብያ። ካብኡ ከዓ ንኣርባዕተ ኣስመራ መፂና። ብድሕሪኡ እንደ እንታይ እሞ ክትብሎ ኢኻ? ከቢድ እዩ። ብደይ ኣቦኻ ምዕባይ ከቢድ እዩ። ክንዲ ሰብኣይን ክንዲ ሰበይትን ኮይና ዓብያትኒ። ትምህርተይ እናተምሃርኩ ኩሉ ካልኣይ ነገር እቲ ኩሉ ዝገብሮ ሱስ ማለት ናይ ኣቦውነት ቁሩብታ ናይ ኣቦይ ክረኽባ ዝደልየንስ እታ ናቱ ሓልዮት ናቱ ኩሉ ገይራትለይ እያ። ምሕረተይ ብዝገበረትለይ ከዓ ኣብዚ ከምዚ ደረጃ በፂሐ። ኣቦኻ ግን ከቢድ እዩ። ገለ ካብቲ ኣለኪ ዝነበረት እሱ ዝገበሮ ገለ ኣዕልልና። ዝገብሮ እሱ ነበረ ደኣ ኩሉ እዩ ዝሰርሕ። ኣውቶቡስ እንዳሰርሐ እዩ ፈዳይን ነይሩ። ሕጂ ፈዳይን ምስ ነበረ ኣጋጣሚ ኣብ ስራሕ ከሎ ይተሓዝ። ኣብ ናይ ሕምብርቲ ኣውቶቡስ፣ ወዲ ሕምብርቲ እዩ። ኣብ ናይ ሕምብርቲ ኣውቶቡስ ምስ ተታሕዘ ንምሕረት ነግርዋ መስለኒ። መፂኦም ምስ ነገርዋ ምሕረት ከዓ ኩሉ ብከብዳ ገይራ፣ ኣነ ጥንስቲ እያ ነይራ። ንዓይ ጥንስቲ እያ ነይራ። ኩሉ ብከብዳ ገይራ፣ ደሓን ፀገም የብሉን፣ ጅግና ደኣ ይእሰር ፍታሕ ኢላቶ ነቲ ደምፀላ ወረ ማለት እዩ። ከምኡ ኢላ ክኢላቶ ክኢላቶ ነይራ፣ ትኸዶ ነይራ። ኣብ ሰምበል ከላ ምስ ከደቶ ኣጋጣሚ እሱ ከዓኒ እታ ናይ መጨረሻ ዝበፅሐትሉ ምሕረተይ ኣይትምፅኢ ተለና ክንራኸብ ኢና፣ ተተሰዊእና ግን ኣይትሻቐሊ። ምናልባት ተሰዊኡ ተኢሎም ከዓ ከምዚ ካልእ ከይስምዓኪ ገለ ምስ በለት ደሓን ንመትከልካ እንቋዕ ተሰዋእካ። ምስዋእሲ ደሓን ፀገም የብሉን፣ ተወፂኻ ፅቡቕ ኣይወፃኻን ከዓ ንመትከልካ እዩ ኢላ ምሕረተይ ከዓ ኩሉ ክኢላቶ። ወረቐት ግን ምስታ ስእሊ፣ ስእሊ ናይ ጓል 6 ወርሒ ድየ ገለ ከለኹ ሰዲዳትሉ ነይራ። ፅቡቕ ጓል ድያ ኢልዋ፣ ሸዊት በልያ በሊ፣ ወዲ ተኾይኑ ከዓ ዓወት በልያ ኢልዋ። ጓል ኮይነ ሸዊት ኢላኒ። ምናልባት ኣብ ከምዚ መዓልትስ ከምዚ ገይሩ ነይሩ፣ ኣብ ከምዚ መዓልቲ ከምዚ ፈፂሙ፣ ከምዚ ሰሪሑ ገለ ዝበለት ክዝክረኪ ዶ? ኩሉ ታሪኽ ኣብ ማይ ኣንበሳ ፀላኢ ኣብ ማይ ከእቱ ኢሉ ፈውሲ ምስ ረኸቦ ኪሮሰይ በዲልዎ እዮም ዝብሉ ደቂ ማይ ኣንበሳ። በዓል መብራህቱ ረኣያ ይፈልጥዎ፣ መተዓብይቱ ኩሎም እዮም ዝፈልጥዎ። ከምኡ ከም ዝገብርሲ ይኣምን እየ። ማለትሲ በቲ ኣደይ ተዕልለኒስ ኣቦይ ጅግና ምዃኑስ ሕጎስ እየ። ይሕብነኒ እዩ ማለት እንድዒ እንቋዕ ጓል ጅግና ኮንኩ እየ ዝብል። ዋላ ሓንቲ ኮንኩስ እንቋዕ ካብ ጓል ጅግና ኮንኩ እየ ዝብል ኣነ እዛ ነብሰይ ከም ሸዊት ማለት እዩ። ምሕረት ደኣ ኩሉ እያ ተዕልለኒ። በቲ ዝገብሮ በቲ ተቐብሎ ነበረት እሳ። ዝኾነ ነገር እንድሕር መልእኽቲ መፂዋስ ኣቐብል እንተኢላስ ኣይትኸፍታን እያ፣ ግን ተቐብሎ። ትፈልጦ ነገር ግን የብላን እሳ። ዳሕራይ ሽዑ እቲ ተቐበልኪ ንስ ትፈልጥዮ ዶ ብላ ምሽ እንደ ተያቶ ናይ ከምዚ ይብላ። ፅቡቕ በል ገለ ትብላ ከዓስ። እምበር ሕምብርቲ እንዳሰርሐ እዩ ፈዳይን ነይሩ። ኣውቶቡስ ኣይታንቲ ነይሩ። ኣብኣ እንዳሰርሐ ግቡእ ገብር ነይሩ። ከምቲ ዝበልክኒ 20 ሰነ ክኾን ከሎ እንታይ ይስምዓኪ? እውይ፣ 20 ሰነ ክኸውን ከሎ 70 ዓመት ሓንቲ ግዜ ተትመፅእ ድፈና ከም ሸዊት። ኣነ ከም ሸዊትሲ ኣብ ዓመት ሓንቲ ግዜ ተትመፅእ ኣቦኻ እየ ትብል። ንምንታይ እቲ ኩሉ ነገር ተሎ ትረኽቦ ፀገም፣ ትረኽቦ ሽግር። ኣነስ እሳስ ንዓይ ፍልይቲ እያ። ማለተይሲ ኣብ 20 ሰነስ 19 ሰነስ ምሳኻ ድሓድር ክኸውን ነይሩ። እቲ 10 ሰነ ከዓ ምኻደ ቦቲ እየ ድብል ኣነ ከም ሸዊት። ማለት ከቢድ እዩ። በይንኻ ትሓስቦን ምስ ኣቦታትካ ትሓስቦን በይኑ እዩ። ማለት ኣነስ እንደ ብሕልፊ ብሕልፊ እዚ እዋን ዝደለኹዎስ ምስ ኣቦይ ተትኸውን እያስ እንታይ ከም በለኒ፣ እንታይ ከም ኣዕለልክዎ እብል ኣነ። 20 ሰነ ንዓይሲ ፍልይቲ እያ። ከም ሰብሲ ቁሸት ከይደ ኣይፈልጥን ነይረ፣ ሕጂ እየ ክኸይድ ጀሚረ። 19 ሰነ ኣብታ ናይ ድሕሪ ኤርሶግ ኣብኣ እዩ ዘሎ። ኩሉ ሰብ ወዲ ቁሸት ፈልጦ እዩ። ኪሮስ ወዲ ኣርኣያ ጊለ፣ ምናልባት ከይጋገዩ ስድራይ ኣሎ ኢሎም ክሸንኮለል ከይብሎም፣ ኪሮስ ወዲ ኣርኣያ ጊለ ወዲ ሕምብርቲ እየ። ዓወት ንሓፋሽ እንዳበለ ተሰዊኡ። እታ ኣንሶላ ተኸደናሲ ወዲ ኣርኣያ ሃበና እባ ኢሎሞ። ኣይ ተለና ማሞቂትና፣ ተሞትና ከዓ መግነዚትና እባ ክትኮነና እየ ድብል ኣቦኺ እዮም ድብሉ ኩሉ ሰብ። ኣነ ከዓ 19 ሰነስ ንባዕ ነቦይሲ እንደ ምስቲ ውሽጥኻ ድዩ ምስቲ ኩሉ ነገራት ከስ 19 ሰነስ ዝመፅእ ክኸውን ነይሩ እየ ድብል ኣነ ከም ሸዊት። ኦኬ፣ ናባኺ ክንምለስ፣ መዓስ ኢኺ ከምዚ ሕማም ከም ዘለኪ ተነጊርኪ፣ ብኸመይ እዩ መጺኪ? ብዝመጸኒ እኳ ኣይፈልጦን እየ። ብዛ ጡበይ እያ ጥረ ጀሚራትኒ። ካብዛ ጡበይ ከዓ ክልተ ግዜ ካብዛ ጡበይ ገይረ ተጠፍጢፈ፣ ናይ ሓበሻ እየ ጠፍጠፍ። ሕጂ ካብኣ ከዓ ክልተ ግዜ ምስ ተጠፍጠፍኩ ሳልሰይቲ ትወፀኒ ማለት እዩ ብድሕሪት። ሰለስተ ምስ ወፀትኒ ብድሕሪኡ ንዐን ምስ ኣሕወኹ ኣብዛ ክሳደይ ትወፀኒ። ካብዛ ክሳደይ ከዓ ናብዛ እግረይ ኣብዚኣ ኣላትኒ። ሕጂ ብድሕሪኡ 20 ዓመት ገይሩ እዚ ንእሽተይ ወደይ ማእኸላይስ ወዲ 2 ዓመት ከላ እያ ጀሚራትኒ። ሕክምና ከይድኪ ትፈልጢ ዶ? እንታይ ዓይነት መድሃኒት ክሳብ ሕጂ ረኺብኪ ኣለኺ ወይ? ሕክምና ከይድ ዓቕሚ የብለይን። ኣብ ናይ ሓበሻ እየ ዝሕከም። ወይ ከዓ ፀበል፣ ማጨሎት ቃቕብዳ ገለ ከዓ ከይደ ነይረ። ዓቕሚ ከዓ ሓትት እዩ። እንታይ ትሰርሒ ነይርኪ እስኪ? እንታይ ትናበሪ ነይርኪ? ፈቶሪኖ እሰርሕ ነይረ። ብድሕሪኡ እውን እዚ ቁሩብ ጥዕና ምስ ረኸብኩ ከዓ ኮስትር ጀሚረ ነይረ፣ ፅሬት ከተማ እሰርሕ ነይረ። ብሕጂ ግን ጠጠው ኢለ እምበር ሰሪሐ እየ። ማለት ስጋብ ሕጂ ሰሪሐ እየ። ደሓር ብኸመይ ገዲፍክዮ? ኖ፣ ኖ፣ ኣይሰራሕኹን። ሕጂ ጠጠው ኢለ ኣለኹ። ፀገም ገይረ ማለት እንታይ እሞ ምስካፍ እዩ ንዕኡ። ዋላ ተተኸፈልካስ ጥዑም ኣይኮነን። በዚ ክሳደይ እስኮቦ ክውስድ ኣይክእልን እየ። ስለ ዘሕመኒ ሕጂ እምበር እሰርሕሲ ነይረ እየ፣ ሰሪሐ እየ። ኣምላኽ ይመስገን። ደቅኺ ክንደይ ኢኺ ወሊድኪ? ኣበይ በፂሖም ኣለዉ? እዛ ዝነኣሰት ኣዱንያ ሻውዓይ ክፍሊ ትመሃር። ምንኣሳ ኤቨን ሽሙ ኣለኒ። ደሓን ምስዞም ገዛውትና ኣብ ታፒሰሪ ገለ ይስርሕዎ እዮም እዞም ገዛውትና። ደሓን ምስዞም። ስድራ ደቅኺ ወይ ካብ ስድራኺ ዝኾነ ዝረኸብክዮ? ወላ ሓንቲ። ኦኬ፣ ብድሕሪ ሕጂ ኸ ከመይ ዓይነት ሕክምና እዩ ዘድልየኪ? ወላ ኣብቲ ናይ ሓበሻ ትሕከምዮ ዘለኺ ወፃኢታቱ? መጀመርያ ወፃኢታት ደኣ ክቡር እዩ፣ ግን እንታይ ክትገብር ኣማራፂ የለን። ዝያዳ እንተተሓገዝኪ ኸ ብየናይ መልክዑ ተተሓገዝኪ ንዓኺ ዝያዳ ጠቓሚ ይኸውን? እስከ ብሕክምና መገዲ ድዩ ወይ ናይ ካልእ? ኣነ ካብ መጀመርያ ናይ ሓበሻ እየ ጀሚረ። ካብ መጀመርያ ናይ ሓበሻ ስለ ዝጀመርኩ ምስኡ ከዓ ናይ ኩሊት ፀገም ገይረ፣ ፀፀር ኩሊት ገይረ ማለት እዩ። ሕጂ እንታይ እሞ እንደ በዛ ናይ ሓበሻ ዝጀመርኩ እየ ዝብል ኣነ፣ ከም ሸዊት ማለት እዩ። ስጋብ ሕጂ እኳ ማጨሎት እንዳኸድኩ ቃቕብዳ ኣብዚ ድዋርዋ እንዳኸድኩ ገለመታት ይሓሊፍ እየ። ማርስ ማዕረ ማዕረ እዩ እምበር እዚ ቀሊል ሕማም ኣይኮነን። እዚኣ ረኣያ፣ እዚኣ እውን ረኣያ። ብፀበል እየ ዘለኹ ሕጂ። ኣብዚኣ ከዓ ኣላትኒ። እዚኣ ከዓ ረኣያ። እዚኣ እውን ገይረያ ነይረ። መጥባሕቲ ጌርኪ ማለት ድዩ? ብቲ ናይ ናይ ሓበሻ እየ ዝገብር። ሕጂ ሰብ ዝያዳ እንተሓገዘክስ በየናይ መልክዑ ክሕግዘኪ ንዓኺ ዝያዳ ይጠቕመኪ እስኪ? ከምዚኣ እንተዝገብሩለይሲ ንዓይስ ምጠቐመኒ ትብልዮ? ወይ ንሕክምና ክኸውን ይኽእል፣ ወላ ኣብ ገንዘባዊ ሓገዝ ድዩ ኣብዚ ክትሕከምሉ ትኽእል እንተልዩ? ኣብ ውሽጢ ሃገር ዓቕሚ ስለ ዘይብለይ ክሕከም ኣይከኣልኩን። ብድሕሪኡ ግን ወላ እቲ ናይ ሓበሻ ከማን እንተደይኣመነሉ ኣብኡ ኣትየ፣ ኣብኡ ክሕከም ተገዲደ ዓቕሚ ስለ ዘይብለይ። ሕጂ ግን ኤርትራውያን ኣሕዋተይ ብዓቕምኹም ክትተሓባበሩኒ፣ ወላ ደገ ከይድካ ከማን ተሓከም ኢሎምኒ ነይሮም። ግን ዓቕሚ ስለ ዝሰኣንኩ በዚ ናይ ሓበሻ ደይከውን ፈቲነ። ውይ ልዋም ሓፍተይ፣ ቃንዛ ደኣ ንበይኑ ዓይነት እዩ። ንበይኑ ዓይነት እዩ ቃንዛ። ቃንዛ እሞ ካብ እቲ ቃንዛ ከማን ሞይትኪ ክትሓድሪ ምመረጽኩ ኣነ ከም ሸዊት። ኣነ ከም ሸዊትሲ ብምሒር ቃንዛስ መይተ ዶ ክሓድር? ኣንታ ኣምላኽ ወላዲተይ ተሞተኒ ካብዚ ቃንዛ ስጋ ኣነ ጥራይ ኣይኮንኩን፣ ከም ደቀይ ወላ ጎረባብተይ ዝኾነ ሰብ እዩ ዝስምዖ ብቃንዛ እዩ። በቃ ዘይሰክሕ ሰብሲ የለን። ማለት ኩሉ ብከብደይ ገይረዮ። ምስ በዝሐኒ ግን ወላ ብገጸይ ከማን ምልክት ገይረ፣ ሕጂ ሰብ ብገጸይ የለልየኒ። እቲ ሸዊት ተኾንኪ ምሽ ይብለካ፣ እታ ዋላ ሓንቲ ትብልዮ። እንታይ ደኣ ኮንኩ ቁሩብ ምሽ ይብለካ፣ ኣታ ከምዚኣ እንድየ ኮይነ ትብልዮ። ብኸመይ እዩ ናብ ኩሉ ቦታታት ሰጊሩ? እስከ ብሓንቲ ድያ ጀሚራ? ብሓንቲ እያ ጀሚራ፣ በዛ ናይ ጡበይ እያ ጀሚራ። ካብዛ ናይ ጡበይ ኣብዛ ናይ ክሳደይ፣ ካብዛ ናይ ክሳደይ ኣብዚኣ ኣላትኒ ሕጂ። ካብኣ ሕጂ ኣብዚኣ ናይ እግረይ። ኣቐዲሙ ስለ ዘይተሓከመ ድዩ ወላ ስለ ኣይተሓከመን፣ ኣቐዲሙ ኣይተሓከመን። መጀመርያ ኣብዚኣ እታ ጥረ ምስ ፈለጥኩዋ ኣብዚኣ እየ ተሓኪመ። ካብኡ ሽዑ ናብዛ ክሳደይ ወሲኻ። ካብኡ ከዓ ናብዛ እግረይ መፂኣ። ሕጂ ብዚ ኣላትኒ እዛ ተሸግረኒ ኣብዚኣ እያ ደላ ኣብዚ ናይ ከብደይ። ወላ ሓቢጥ ከማን ፍልጥቲ እያ እሳ። ደቅኻ ክተዕብዮም፣ ያ፣ ደቅኻ ተዕብዮም ከለኻ ዝሓለፍክዮ እንታይ ይመስል ነይሩ እስኪ? ደቀይ ከዕብዮም ከለኹ ዝሓለፍክዎ እሞ ማለት ይሰርሕ ነይረ፣ ጥዕና ነይርኒ። ደሓን ከዓ እዚ ህዝቢ ኤርትራ ከዓ ለዋህ እዩ። መን ደይበካ፣ መን ደይትቕበልካ፣ ዝኾነ ሰብ እዩ ዝበኒ ንዓይ። ማለት ድንጉፁለይ እዩ ካብ መጀመርያ። ግን ሕጂ ምስዚ ሕማም ምስ ወለደኒ ዝፈለጠ ሰብ የለን። ወላ ሓደ ሰብ ዝፈለጠስ የለን። ማለት ኣይነገርኩሉን። ኣብዛ ካንሸሎይ ተደይ ኮይነ ጽርግያ ኣይነገርኩሉን። ኣነ ንምንታይ እንታይ እሞ ሰብ ምስካፍ እዩ፣ ሰብ ምሽቓል እዩ እምበር እዘን ካንሸሎይ ኩለን እየን ዝፈልጣ። እንደገና ዋላ ኣብ ደገ ክርእየካ ከለዉ ሰብ እውን ገጽካ ባዕሉ እዩ ድገልጸካ ና። ኣቲ ሸዊት እንታይ ደኣ ኾንኪ ምሽ ብለካ፣ ወላ ሓንቲ ተጸሊእኒ እንድዩ፣ ርእሰይ እንድያ ሓሚመ ገለ እናበልኩ እየ ደሕልፎ። ማዕረ ንስዑድያ ከይድ ስራሕ ከይደ ነይረ። ንስዑድያ ክሰርሕ ኢለስ ከይደ ነይረ ኮንትራት። ኣብ ውሽጢ ክልተ ቅነ ሓሚመ ኣብቲ ዓዲ። ምስ ኣተኺ? ምስ ኣተኹ። ክልተ ቅነ ምስ ገበርኩ ዓይነይ ዓዊረ ባዕሉ። ባዕሉ ደፊኑኒ በቃ። እቶም ገዛ ኣዝዮም ብሩኻት እዮም። ግን ብነብሱ። 14 መዓልቲ ዓዊረ ናይ ወርሒ ደይሰራሕኩ ንደቀይ ከይጠምዩ ኢሉ ሰዲድለይ። ሸዊተይ ኤርትራ ከይድኪ ተሓኪምኪ ተመጺኽና ኣጆኺ ይብለኒ ነይሮም። ማለት ኣነ ክሰርሕ ኢለ እየ ከይደ እምበር ክሓምም ኢለ ኣይከድኩን። ኣብኡ ሓሚመ መጽየ ብድሕሪኡ በቃ። እምበር ስዑድያ እውን ፈቲነ እየ። ከምቲ ሰብ ዝገብሮስ ኮንትራት ኣጻርየ ከይደ ነይረ እየ። ግን ኣይኮነለይን ተመሊሰ ኣብ ወርሒ እምበር። ክንደይ ዓመት ጌርኪ ኣለኺ እስኪ ካብ ትሓሚ ሕጂ? ክንደይ ዓመታት ጌርኪ? 20 ዓመት ገይሩ ሕጂ። መዓልታዊ ህይወትኪ እንታይ ይመስል? መዓልታዊ ህይወትኪ ተሕልፍዮ እስኪ? መዓልታዊ ዋላ እቲ ቃንዛ ክኸውን ይኽእል፣ ዋላ እቲ ምስ ማሕበራዊ ህይወትኪ? ቃንዛ ክበርትዐኒ ከሎ ዋላ ምስ ደቀይ ገርጨውጨው ድብል። ወላ ነዞም ደቀይ እየ ዝጸልኦም። ካብ ምስኦም ክዛረብ ቤተክርስትያን ከይደ ኮፍ ክብል ይሕሸኒ። ንምንታይ ባዕለይ እየ ዝፈልጦ። ሙሉእ ለይቲ ከይደቀስኩ እየ ዝሓድር። ድሕሪ ተሲኤስ ኩለን እዘን ጎረባብቲ እየን ትስኣ። እዚኣ ፊተይ ዘላ፣ እዚኤን ኣብዚ ዘለዉ ኩሎም እዮም ትስኡ። ማለት ሓቆም እዮም። እሶም እንድዮም ዘለዉ። ርእይዎ እንድዮም ዘለዉ እቲ ቃንዛይ። ኣነ ግን ኣነ ከም ሸዊት ብኻ ደቦይ ነይሩ ይብል ማለት ንድኾነ ነገር ጽቡቕ እዩ። እምበር ክንዲ ኣቦኻን ክንዲ ሓውኻን ኮንካስ ድሌትካ ኢኻ ተማኽሮ ነቦኻና። እሱ እየ ድብል እምበር ካልእ ደኣ እንታይ። ንሕና ሙሉእ ጥዕና ረኺብኪ ከምቲ ቀደምኪ ስራሕ ክሰሪሕኪ ምስ ደቅኺ ተሓቋቒፍኪ ክንርእየኪ ተስፋ ንገብር። እሱ እየ ድምነ ኣነ እውን ብኸመይ። ሓገዝ ምናልባት ከበርክት ዝደሊ ብዓቕሙ በየናይ ኣድራሻ ክረኽበኪ ይኽእል? ቴሌፎነይ 07 18 27 71። ሰሚዖም ነዚ ኩሉ ሰብ ብዝከኣሎ ሓገዙ ክበርክተልኪ ተስፋ ይገብር። ንሕና እውን ከምቲ ዝበልናዮ ጥዕና ረኺብኪ ሙሉእ ጥዕና ክትሰርሒ ተስፋ ንገብር። ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ከምቲ ኩሉ ግዜ እንብሎ፣ ሓገዝ መናብርቲ ናይ ኤርትራውያን እዩ። ንዘይብሉ ንዝተጸገመ ምድጋፍን ምሕጋዝን ክቡርን ሕፉርን ባህልና እዩ እሞ፣ ንሸዊት ድማ ዓቕምኹም ከተበርክቱላ፣ ሓገዝኩም ከተበርክቱላ ብትሕትና ንሓትት። ኣብ ዝመጽእ የራኽበና። ሰላም ቅነ።